سلام كمي تمسيو خبركم تقاتلتين لومي حامس 27 حدار تدالوا هاغراون زيناتات حيزنا لكم كريمنا لنا كتكاتلنا بخبر زعدم بيترس منقص سارس زينا لو غير ترى عبد شعبعي وعلى مرحلة حبرة أفريقيا حبرة أوروبا أن تساتفون هاجراوي تجان تقدم مشكلة تايرترا وقعون هزباونا كبابلا تغير الله عبد من دفران ماي عين دكا انستيو بتمرت المحيال تزتيو سراويت إسرائيل عبد سمينا وكفال معربا وقماقم حدش وتادرا وسرحيتا بيسون باكستان إيران تتاو متحبارن معماغن عبد استقلالية صلاتات متحبار مدفاعن تسماميعن فنزويلا نشلشت حبيتا حقراين مقدتات عير هباتو نتصنحت نايبر رافقات سريزان إيرترا عبد شعبعي وعلى مرحلة حبرة أفريقيا حبرة أوروبا بمستضاف مرقزيان ريوتان زنتر مدار غريبة بملكة تصاب استدالو تحستولو دانايت قبريوات كتغربايا بأمباسادر إيرترا أبدو أفريقيا هاجرات دوباوي زوبا أفريقيا أمباسادر صالح عمر زتمرح لوخ إيرترا كاب 23 كساب 25 حدار أب لواندا أنغولا أب زتقانع شابعي وعلى مرحلة هاجرات حبرة أفريقيا حبرة أوروبا تساتفهم إذا مدنفع سلام معبالا بوتئيتا وبزحنة بزبل تيما زتخيدا لعلي 77 هاجرات زتساتفون وعلى بأواناوي أبومبر حبرة أفريقيا بريزيدنت أنغولا جوزي إيمانويل غونزاليز لورينسون بريزيدنت بيت مخري أوروباوي حبرة أنطونيو كوستان زتمرح قوينو أب سلام تسطان معبالة فلسات دك سبن بوزحاو ديبلوماسن أتو كيروزاتيوم لوغ إيرترا نسلام تسطان بوزحاو ديبلوماسن آملكيتو أبزس معمدارة أمونغو حبرة أفريقيا حبرة أوروبا كاب كلتش عامة مهرز زفلمة شركنة وربحان معزاز ناي زحالة ربع زمن تمكرو مقمقامن نمتاقي أبوركتو نايت شركنة زعب فنوتا كارتا مدلاون كم زدلي اتزدالو مدبات دما أب حبراوي واننت حبراوي حلافنتن حبراو ربحان زتسرتك خون كم زدلي قليتهم نسلامن تسطان بزملكات لأوخ إيرترا كمتي أب ندفي أواج نايت وعلى سفير زلو لولاونتن جزءات وحدنتن هاجرات أبزتن واقع داغان زاتو كم زي كونه كم أون أب كلتا أو زمدناتات هاجرات كاب متقام حيلن مفررحن كجتا كم زلوان بمتقاس أب لعلي هاجرات أفريقيا تسجديدو زلو بين أو إجاداتات كلعل تسويعوم إذا كم زينون كله زعباتات وعلى مرحلة المدلاو بعسران سلستان حدار أبز تخايدة أخيبا لعلو تحلفتي مرقت حبرة أفريقيا أب تقبار نايتي أب كلتشحن إسران كلتن أب براسلس زيت أدغي حبرا وأواج بفتأمو قدات إمباسي إيرترا أب إيتوبيان قوام لأغنى بحبرة أفريقيا قد أواوي كوميشن أفريقيا آتو بينيان برها قريبوم آتو بينيام كم أبومبر نقص كوميتي بوزحو متحققاس حبرة أفريقيا بزغر واتساب أب تقبار نايت أواج زتمزقبة قسقاس كوا انتلو أب موت أنن تقبار مدبات تساتفو أبال هاجرات حبرة أفريقيا تحوت كم زنبرة بمحبار أم متسائي مع روان النت تساتفو ربحان مرققاس كم زدلي أسميرو اللوم أب شابعي وعلى مرحلة هاجرات حبرة أفريقيا حبرة أوروبا زتساتف لأوخ إيرترا آتو بينيان برها فتأمو قدات إمباسي إيرترا أب إيتوبيان قوام لأوخ ناب حبرة أفريقيا قد أواو كوميشن أفريقيا آتو ميكائيل تسفايك قدامايت صحفي إمباسي إيرترا أب هاجرات بينلوكس كم أون آتو حاقوس زي ميكائيل قنصل إيرترا أب أنغولا زحا أوفينيروم أب مبل عسر جعته وددر شامبيون أفريقيا دموق عوات زمزقبت هاجراويت غانتا قدد مشكلة إيرترا وقعون هزباونا قابلا تغير لا ጋዜጠኛታት ሳሙኤል ሀብተ ሚካኤልን ሚካኤል ሐድጉን ዘዳለው ዜናው ጸብጻብ ሚካኤል ሐድጉ ከወርባይ ኣብ ሻምፒዮን ቢሽክሌታ ኣፍሪቃ 2025 ብምስታፍ ዶሞ ዓወታ ዘመዝገበት ሃገራት ጋንታ ቅድም ቢሽክሌታ ኤርትራ ሎም ረቡዕ ምሸት ኣማሲና ኣብ ሃገራት ተመይሳላ ብዛዕባ ዝተዳለወ ጸብጻብ ይስዕብ ሰናይ ምክታል
ኣብ ውድድር ሻምፒዮን ኣፍሪቃ 2025 ድሙቕ ዓወታት ዘመዝገበት ሃገራዊት ጋንታ ቅድም ብሽክለታ ኤርትራ ወግዓውን ህዝባውን ኣቀባብላ ተገይሩላ። ሃገራዊት ጋንታ ሃገራዊ ማዕርፎ ነፈርቲ ኣስመራ ዝኣተወትሉ ኮሚሽነር ባህልን ስፖርትን ኣምባሳደር ዘምህረ ተኽለ ንኩሎም ኣባላታ ዕታር ዕምበባ ድሕሪ ምቕባል ሃገራዊት ጋንታ ተፅቢት ዝተገብረሉ ዓወት ሒዛ ምምፃእን ዝተወጠነ ተልእኾ ምስማራን ንሃገርን ህዝብን ዓብዪ ፍናን ከም ዝኾነ ብምጥቃስ ተቐዳደምቲ ንዘረኣይዎ ሓያል ኒሕን ናይ ዓወት መንፈስን ብስም ህዝብን መንግስትን ኤርትራ ኣመስጊኑ ሎሚ 27 ሕዳር ኣብ ሰዓታት ቅድሚ ቀትሪ ድማ ተቐዳደምትን ኣሰልጠንትን ሃገራዊት ጋንታ ኤርትራ ምስኦም ሓቢሮም ዝተጓዓዙ ወሃብቲ ደገፍ ኣካላትን ብመካይን ካብ ሃገራዊ ማዕርፎ ነፈርቲ ኣስመራ ተበጊሶም ብቐንዲ ጎደናታት ኣስመራ ዝሓለፍሉ ህዝቢ ብሓፈሻ ኣፍቀርቲ ስፖርትን ተምሃሮን ድማ ብፍላይ ድሙቕ ኣቀባብላ ገይሩሎም። ሃገራዊት ጋንታ ቅድም ብሽክለታ ኤርትራ ኣብቲ ካብ 20 ክሳብ 23 ሕዳር ኣብ ኬንያ ዝተኻየደ መበል 19 ውድድር ሻምፒዮን ኣፍሪቃ ብክልቲኡ ፆታታት 3 ወርቂ 5 ብሩርን 2 ነሓስን ብጠቕላላ 10 ሜዳልያታት ከም ተዓወተት ዝዝከር እዩ። ኣብዚ ውድድር ኦሎምፒካዊ መርሃዊ ቅዱስ ካብ ምድብ ዓበይቲ ዓወት ኣማን ካብ ምድብ ትሕቲ 23 ዓመት ናታን ተስፋኣለም ድማ ካብ ምድብ ንኣሽቱ ቀዳሞት ብምውፃእ ዘውዲ ሻምፒዮን ኣፍሪቃ ደፊኦም ኣብ ምድብ ደቂ ኣንስትዮ ድማ ኣብ ናይ ግዜ ውድድር ካብ ንኣሽቱ ማለት ጁኒዮር ኣድያም ተስፉ ብሩር ኣብ ናይ ትሕቲ 23 ዓመት ሞናሊዛ ረኣያ ናሓስ ኣብ ናይ ጽርግያ ውድድር ዓበይቲ ብረኽቲ ፍስሐ ብሩር ኣብ ናይ ትሕቲ 23 ዓመት ድማ ሱዛና ፍስሐ ናሓስ ሜዳልያታት ተሸሊመን። ኣብዚ ን4 መዓልታት ዝቐጸለ ውድድር ተቐዳድምቲ ናይ ልዕሊ 30 ሃገራት ከም ተሳተፉ ወግዓዊ ሰነዳት የነጽር። ኤርትራውያን ነበርቲ አንጎላን ስዊዘርላንድን ከምኡን ሃማደ ጨንፈር ኤውሮጳ ኣብ ህሉ ኩነታት ሃገር ዘተኮረ ሴሚናራትን ኣኼባታትን ኣካይዶም ከካቦቱ ዝበፅሐና ሓበሬታ ብመልክዕ ጸብጻብ ተዋሂዱሎ ገረመስቀል ገረዝጌር አምባሳደር ኤርትራ ኣብ ሪፐብሊክ ደቡብ አፍሪካን ሃገራት ዞባዊ ደቡብ አፍሪካን አቶ ሳልሕ ዑመር ብ22 ሕዳር ኣብ ከተማ ሉዋንዳን ከባቢያን አንጎላን ዝነብሩ ኤርትራውያን ሰሚናር አካይዶ እቲ ሰሚናር ኣብ ህሉ ኩነታት ሃገርን ዞባውን አህጉራውን ምዕወለታትን ህሉ መድረኽ ንዜጋታት ዘሰክሙ ሓላፍነትን ተራ ዜጋታት ኣብ መድባት ህንፀትን ልምዓትን ከምኡውን ኣብ ኣገዳስነት ምድልዳልን ምሕያልን ማሕበረ ኮማት ዘተኮረ እዩ ነይሩ። እዚ ከምዚ ኢሉ እንከሎ ውዳበ መንእሰያት ጨንፈር ስዊዘርላንድ ወከልቲ 11 ጉጅለታት ኣብ ዝተሳተፍዎ ብ22 ሕዳር ኣብ ከተማ በርን ጉባኤ ኣቃኒዑ ኣብቲ ወከልቲ ውዳበ መንእሰያት ዞባ ኤውሮጳን ካልኦት ወከልቲ ውዳበታትን ማሕበራትን ጨንፈር ስዊዘርላንድ ዝተረኽብሉ ጉባኤ ጸሓፊት ማእከላይ ሽማግለ ውዳበ ዞባ ኤውሮጳ መንእሰይ ሞናሊዛ ተኸስተን ሓላፊ ፋይናንስቲ ውዳበ መንእሰይ ሃብቶም ኣርኣያን ምስ ዕላማታትን ኣገባብ ኣሰራርሓን ዘላሊ ሰሚናር መግለጺ ኣቕሪቦም። ዕላማት ውድብ መንእሰያት ብዛዕባ ሃገሮም ዘለዎም ንቕሓት ብምብራኽ ንነፍሶምን ሕብረተሰቡን ዘገልግል ዕዉትን ኣድማዕን ንጥፈታት ንምስልሳል ከም ዝኾነ ገሊፆም ግዝያዊ ኣቦ ወንበር ውዳበ መንእሰያት ጨንፈር ስዊዘርላንድ ብምዃን ነቲ ውዳበ ን2 ዓመታት ክመርሖ ዝፀንሐ መንእሰይ ኣልሻዳይ መስፍን ድማ ኣብ ዝሓለፈ 2 ዓመታት በቲ ጨንፈር ናይ ዝተኻየደ ንጥፈታት ጸብጻብ ኣቕሪቦ ኣብ መወዳእታ ጉባኤኛታት ንዝመጽእ 2 ዓመት እትመርሖም ኣካየድት ኣካል መሪፆም ብኻልእ ወገን ድማ ዓመታዊ ምዱብ ኣኼባ ቦርድ ሃገራዊ ማሕበር ደቂ ኣንስትዮ ኤርትራ ኤውሮጳን ኣካየድቲ ኣካል ዞባ ኤውሮጳን ካብ 14 ክሳብ 16 ሕዳር ኣብ ከተማ ፍራንክፈርት ጀርመን ተቃኒዑ ኣብቲ ፈጻሚ ጉዳያት ኤምባሲ ኤርትራ ኣብ ጀርመን ኣቶ ዮሃንስ ወልዱ ጠቕላሊ ቆንስል ኣብ ጀርመን ኣቶ ክብሪ ኣብ ተኸስተን ሓላፊ ህዝባውን ኮማውን ጉዳያት ኣቶ ጣዕሚ ሃይልን ዝተረኽብሉ ኣኼባ ኣካላት ቦርድ ኣብ 10 ሃገራት ኤውሮጳ ማለት ዴንማርክ፣ ፈረንሳ፣ ፊንላንድ፣ ጀርመን፣ ሆላንድ፣ ጣልያን፣ እንግሊዝ፣ ኖርዌይ፣ ሽወደንን ስዊዘርላንድን ተሳቲፈን ነይረን። ኣደ መንበር ጨንፈር ሃማደ ኤውሮጳ ወይዘሮ ንግስቲ ጸጋይ ንኹነታት ማሕበርን ዘሰላስለ ዘሎ ንጥፈታትን ኣመልኪታ ሰፊሕ መግለፂ ድሕሪ ምሃብ ኣባላት ተተሊሙ ኣብ ዘሎ ውጥን ስራሕ ኣበርክተአን ክዕዝዛ ኣዘኻኺራ ኣኼበኛታት ኣብ ዝቐረበ ጸብጻባት ድሕሪ ዘካየዶ ዘተ ኣብ 2026 ክትግበር ዝተዳለወ ውጥን ስራሕ ንምዕዋት ዘለዎን ድልውነት ኣረጋጊፀን ኣማመተ ዞባ ሳዋን ትካላት ላዕለዋይ ትምህርትን ምስ ቤት ትምህርቲ ዋርሳ ይከኣሉን ማእከል ስልጠና ሃገራዊ ኣገልግሎትን ብምውሃድ ዝወደቦ ንልዕሊ 2 ኣዋርሒ ዝቐጸለ ባህላዊ ትምህርታውን ጥበባውን ቅነ ተምሃሮ ብ23 ሕዳር ተዛዚሙ እቲ ተማሂርና ንድምዕ ወፊርና ንልምዕ ብዝብል ቴማ ካብ 21 ክሳብ 23 ሕዳር ዝተኻየደ መዛዝም መደብ ውድድራት ሓፈሻዊ ፍልጠት ድራማ ደርፊ ምሪት ቅዲ ኽዳን ግጥምን ምሪት ካራትን ዘጠቓለለ ነይሩ ሓላፊት ሃማመተ ዞባ ሳዋን ትካላት ላዕለዋይ ትምህርትን ወይዘሮ መንሱራ እስማዒል ኣብ ዘስማዕቶ ቃል
እቲ ቅነ መንስያት ተማሃሮ ናይ ተወዳዳርነት መንፈሶምን ፈጠራዊ ክእለቶምን ዝፍትሽሉን ዘማዕብሉሉን ባይታ ብምፍጣር ብቕዓቶም ክምባል ከም ዝኾነ ገሊጻ አቦ እምበር ሃማመተ አቶ ሳላሕ አሕመዲን በወገኑ ተማሃሮ ብቕዓቶምን ዝምባሊኦምን ዘንጸባርቑሉ ሓድሕዳዊ ተመክሮ ዝለዋወጡሉን ዝመላልኡሉን ከምኡውን ኣብ መንጎ ተማሃሮ ናይ ውድድርን ዕብየትን መንፈስ ዝሰርጸሉ ባይታ ምፍጣር ዓቢ ኣገዳስነት ከም ዘለዎ ብምጥቃስ እቲ ቐነ ኣብዚ መዳይ እዚ ዓቢ ኣስተዋጽኦ ከም ዘለዎ ኣገንዚቡ ሳዋ ጎኒ ጎኒ ኣካዳሚያዊ ትምህርቲ ስፍራ ኣካላዊ ድልዳለ ኣእምራዊ ብስለት ባይታ ምስጋር ባህላዊ ውርሻን ታሪኽን ስለ ዝኾነት መንስያት ተውህቦም ከለልዩን መጻኢዮም ከውሑሱን ሰፊሕ ዕድላት ከም ትፈጥር ብምግላጽ ብምውሃድ ሃማመተ ማእከል ስልጠና ሃገራዊ ኣገልግሎትን ቤት ትምህርቲ ዋርሳ ይካሉን ዝካየድ ንጥፈታት ቀጻሊ ምዃኑ ድማ ረድዩ ኣብ መወዳእታ ኣብ ዝተኻየደ ውድድራት ብውልቅን ብጋንታን ዝተዓወቱ ሽልማት ተዓዲኑ ኣብ ኑዞባታት መንደፈራን ማይ ዓይንን ተሳታፍነትን ብቕዓትን ደቂ ኣንስትዮ ተማሃሮ ንምሕያል ወለዲ ኣብ ምክትታልን ምትብባዕን ደቆም ዕቱባት ክኾኑ ብ25 ሕዳር ኣብ ዝተገብረ ኣኼባታት መዘኻኸሪ ቀሪቡ ኣብ መንደፈራ ኣብ ዝተገብረ ኣኼባ ሓላፊት ቤት ጽሕፈት ትምህርቲ መምህር ብላለ ኣርኣያ ኣብ ዘስማዓቶ ቃል ብኩልንተናዊ ዕብየት ደቂ ኣንስትዮ ተማሃሮ ዝሕግዝ ባይታ ተጣጢሑ ስለ ዘሎ ተሪዮ ትሑት ተሳታፍነት ንምፍዋስ ብውህደት ምስራሕ ከም ዘድሊ ገሊጻ ኣብቲ ኣጋጣሚ ንህሉ ብቕዓትን ተሳታፍነትን ደቂ ኣንስትዮ ኣብ ማእዲ ትምህርቲ ከምኡውን ንተራን ጽልዋን ዓርቂ መዘናን ቴክኖሎጂን ኣብ ደቂ ኣንስትዮ ዝገልጽ መጽናዕታዊ ጽሑፋት ብምሁራት ደቂ ኣንስትዮ ቀሪቡ ኣመሓዳር ዞባ መንደፈራ ኣቶ ህዝቅያስ ውህበትን ሓላፊ ትምህርቲ ዞባ ደቡብ መምህር ትዝጊ ኪዳንን ድማ ንዓበየ ዝመጽእ ዘሎ ብቕዓትን ተወዳዳርነትን ደቂ ኣንስትዮ ተማሃሮ ንኽቐጽል ምትብባዕን ምክትታልን ከም ዘድሊ ኣረድዩ ብተመሳሳሊ ኣብ ማይ ዓይኒ ኣብ ዝተገብረ ኣኼባ ሓላፊ ቤት ጽሕፈት ትምህርቲ መምህር ጣዓመ ፍትዊ ደቂ ኣንስትዮ ዝያዳ ኣፍረይቲ ንኽኾና ትምህርቲ መሰረታዊ ምዃኑ ብምጥቃስ ኩሉ ኣካል ሕብረተሰብ ብሓፈሻ ወለዲ ድማ ብፍላይ ንምምሃርን ምትብባዕን ደቂ ኣንስትዮ ከይተሓለሉ ክሰርሑ ተላብዩ ኣብቲ ኣጋጣሚ ኣብ ዓመተ ትምህርቲ 2024-2025 ኣብ ሃገራዊ ምርመራታት ሻምናይን 12 ክፍሊ ልዑል ነጥቢ ዘመዝገቡ 27 ተማሃሮ ክሽለሙ እንከለዉ ንተሳትፎ ደቂ ኣንስትዮ ኣብ ትምህርቲ ዘተባብዕ መሰናዶታት ቀሪቡ ኣብ ከተማ ከረን ብዓውድታት ስነ ጽባቐ ጸጉሪ ርእሲ ምምልኻዕ ማለት ሜካፕ ኣሰራርሓ ባህላውን ዘመናውን ምግቢ ከምኡን ስራሓት ካይላ ዝሰልጠኑ 147 መንስያት ብ25 ሕዳር ተመሪቖም እቲ ካብ 3 ክሳብ 6 ኣዋርሒ ብግብርን ክልሲ ሓሳብን ዝተዋሃበ ትምህርቲ ብሰልጠንቲ ልዑል ተቐባልነት ስለ ዝረኸበ ኣድማዒ ምንባሩ ኣብ ሃማመተ ዞባ ዓንሰባ ሓላፊት ክፍሊ ፕሮጀክት ወይዘሮ ሻምላ ገብረ ኺዳን ገሊጻ ኣብ ዝሓለፈ 10 ዓመታት ኣብ ኩለን ዞባታት ዓንሰባ 11330 መንስያት ብዝተፈላለየ ዓውድታት ብሞያ ከም ዝሰልጠኑ ብምጥቃስ ኣብ ዞባታት ከረን ዒላብዕድ ገለብን ዓተከሌዛንን ዝርከቡ ነፍሲ ወከፎም 20,000 ናቕፋ ወለድ ዘይብሉ ልቓሕ ስለ ዝተፈቐደሎም ኣብ ምርባሕ ንህቢ ደርሁን ምስባሕ ኣባጊዕን ተዋፊሮም ጽቡቕ ለውጢ ከም ዘምጽኡ ሓቢራ ሓላፊ ሃማመተ ዞባ ዓንሰባ ኣቶ ኣዛዚ በረኸት ኣብጊዱ ሃማመተ ምስ መሻርክቱ ብምትሕባር መንስያት ብቑዕ ሞያ ዓጢቖም ፈጠርቲ ስራሕ ክኾኑን ብቁጠባ ነፍሶም ንኽኽእሉን ብዝለዓለ ከም ስራሓሉ ብምግላጽ ሰልጠንቲ ቀሲሞሞ ንዘለዉ ሞያታት ብግብሪ ክሰርሕሉን ከማዕብልዎን ትፅቢት ከም ዝግበረሎም ኣረድዩ ሰልጠንቲ ብወገኖም ዝቐሰሞ ሞያ ኣብ መዓልታዊ መነባብሮኦም ኣዝዩ ሓጋዚ ምዃኑ ብምጥቃስ ተመሳሳሊ ስልጠናታት ብቐጻሊ ክውደብ ተላብዮም ዝስዕብ በሃገራዊ ዜናታት ሰራዊት እስራኤል ተማሊ 26 ሕዳር ኣብ ሰሜናዊ ክፋል ምዕራባዊ ገማግም ሓድሽ ወተሃደራዊ ስርሒት ኣበጊሱ እቲ ብቐንዱ ንከተማ ቱባስ ዒላማ ዝገበረ ስርሒት ምውፋር ተወሳኺ ሰራዊት ሄሊኮፕተራትን ከበድቲ ማሽነርታትን ከም ዘጠቓልል ማዕከናት ዜና ኣቃሊሐን ብሰንኪቲ ንመዓልታት ከም ዝቕጽል ዝግለጽ ዘሎ ስርሒት ኣብ ከተማ ቱባስ ዝርከብ መንግስታውን ውልቃውን ትካላት ከምኡውን ኣብያተ ትምህርቲ ክዕጾ ተገዲዱ ከም ዘሎ ሓያሎ ሰላማውያን ሰባት ድማ ካብ ኣባይቶም ከም ተመዛበሉ ተሓቢሩ እዚ ስርሒት እዚ ኣካል ናይቲ ኣብ ምዕራባዊ ገማግም ኣንጻር ሽበራ ዝካየድ ዘሎ ሰፊሕ ወፍሪ ከም ዝኾነ ሰራዊት እስራኤል ኣብ ዘውፅኦ መግለፂ ፍሊጡ ይኹን እምበር እቲ ወፍሪ ፖለቲካዊ ድፍኢት ስለ ዘለዎ ምስ ምስፍሕፋሕ ሰፈራታት እስራኤል ዝተኣሳሰር ከም ዝኾነ እዮም ሰበስልጣንን ነበርትን ፊልስጤም ዝዋሱ ዘለዉ
إذا كمزيلون كله فلسطينيين من قصاص حماس نزح حدش وتدرى وسرعت بتري كونين والله إسرائيل كينات وشمت غزة عب ورحت كمتي كلتاشين إسرائيل سلسن كابز جمر اندحر عب معربة وجماعم بزكاير التومت قاعد تطلع لي حدا شيء فلسطينيين كم تقتلوا سبات يعبرون باكستان إيران تطاوي متحبارن معمقنا باستفلالية صلاتات زكايدو متحبارن مدنفعن كسرحات سماميين إذا سمع استبتها عب باكستان ناي كلتا معلتات مبصح زفتصمت صحافي لعلواي بيت مخري هاجرا ودحنت إيران عب كتما إسلام آباد مس قدم مينستر شعباز شريفن كالوت سبمزن دحر زغبر ركبيم كلتا موغنات عب وسنتي تبايلوم استطقسون زوباون هاجراون معبالتات اب زكايدو زرب حبراوي ناي تصتا سغاتات نمبدا زياده متحبار كم زدل بمتكاس انصار شبرا زكايد حبراو صعري كحيل ام مردا بتيهم صحفي لعلواي بيت مخري هاجراو دحنت ايران ابزابو مغلصي زوباو بدواتات بادمعنت نممكاتن زلاق سلام نمرغاصن اب منغو كلتي نغرو بتاغرات قصال زتن متحبارن مكاير اقداس مقانو سميرلون قدام مينستر شعباز شريف بوغنو إيران عب زباو قدات نزلوا متكلاو مرقص بموغاس عب صنكر وان مساغرون زرعيتو متحجاز مسغانو غليصون باكستان إيران عب فلمان ناي ورحنا حاسه زباو تصتا بقوند دما مقلاس شبرا عب زركبو 12 صلاتات ناي مردا مذكرات كم تفرارما يذكر فنزويلا نشدشت عبيتا هجراين من قد تطاير هباتو زنحت نايبررا فقد سريزا منغست فنزويلا نزسقم تزوسد زلو نتن وانت اسبانيا بورتغال كولومبيا تشيلي برازيلن توركن زخانا من قد تطاير ناب هاجرو نزغبرو برراتات داغماي كجمرا هيبو زنحنا ناي غيزه غدب دحري مخاليون من محدار فدرال افيشن امريكا اب كل اير فنزويلان كبابيان حدغنيا تصطاو كنتات كم زلو اب زحالف سومن نزحابو ناي دحنت متنققتا سيبو اتن احغراين منقدتات اير ناب فنزويلا زكايدو برراتات دوا بيلانو صنحنين اتي بامريكا استوها بمتنققتا نيكينات مخنيات نمفتارن اكل نايتي كاب سلطانو بحيلي نملايز جبر فتنن كم زخانه زحبره ببريزيدنت نيكولاس مادورو زمرح منغس فنزويلا اتن احغراين منقد اير بزوسدو بيناو سقمتي مس امريكا بموغان مسارحي كم زخانه يزخصص إذا كم ديلن كلهم من فنزويلا من محدار فدرالاوي افيشن امريكا اب لعلي كل اير هاغرو زخانه سلطان كم زي بلو انا تصير الله زي معبلاتات زي زخصص زلو امريكا جبنات متحلاف حصه فارس نمغتا بزبل مخنيات اب موداتا زحالف ورحنا حسا اب مايات كاريبيان ساب مارينات زعتق اهادو كاب توافر اندحر اب منغو كلتينا هاغرات تخصص زلو متفران نعبيه اب زمصالو زلو اواني وتادراو من قصاص امريكا اب لعل هاغرو صقطن مفتارن صطا نايت كبابين مزراغن مخانو زخصص منغست فنزويلا اتي وتادراو اهادو كسحب بترغاغامي كصوع صنحلو اب اندونيسيا بحدغات علقلقن مهمام مريتن سباون واتاون كسراتات وريدو بتري تفطراو حدغا بوحدو 46 سبات كم زموتو زحبرو سمز سرحيت مدحان هيوت دهايم زطافه قدايات سلازلو قطر موتات كبكبل كم زغل عميتهم علو اب تحت قرصون كبيد عنوات كم زورده زغلصتهم سمزي اشحت سبات كم تمزابلو حبيرم اب روح كبابيتات قدايات مدحان زكاي زلو سرحيت بسنكي مقرات حيل الكتريكن مفراس دندلاتني تعاقف كم زلو تفليت الله إندونيسيا بعلاقلق مهمام مريت من كتكات مدري اساتو غمران كال بحرياو حدغاتاتن حلفي كالوت هاغرات اسيا كم تتقع يقلات زي كم دلن كلون لعلي حادث ومن بزقصله برتوع زناب بزصعبو حدغاتات علقلق اب تايلاند بوحدو 37 سبات اب ماليزيا دما كلتا سبات كم زموتو تقاليحون امريكا اب بحري كاليبيان انصار مسغار عصفارس تكايدو وتادراو فري كم تسفع غليصا صحفي مكلخال امريكا بيت هيكسات 26 حدار مس سمزي دومينيكان ريبابليك اب زكايدو زرب امريكا نابتو زوبات وسخه وتادرا اهادو كم تلخ عبيرون مسغار عصفارس امريكا تراي زيكون نتو زوبا سغات مخانو بمتقاس دما قالوت هاغرات نتوفري كصمبرون كدغفون صويون أقدم ببحر كاريبيان سابمارينات زتق على لو تادرا هادو زوافرة أمريكا حدش هادونا بدومينيكان ريبابليك يخلا كما قال توفري أب مسجار عصا فارس كم زنتفا أب العلز تتقصان جلابون مراقب التكايرو وتادرا وسقمتي كم تحيلو أمريكا في الإطالان
ሰራዊት ኣሜሪካ ኣብቲ ዘይሕጋዊ ንጥፈት ከም ተዋፈራ ኣብ ልዕሊ ዝገለጸ እንጀላቡ ብዘካየዶ ዘሎ ስርሒታት 10 ሰባት ከም ተቐትሉ ጸብጸባት ይረድኡ ይኹን እምበር እቲ ወተሃደራዊ ወፍሪ ንባሕሪ ካሪብያንን ከባቢውን ኣብ ጸጥታዊ ጸገማት ከእትዎ ከም ዝኽእል ዝወቕሳ ቬኔዙዌላ ትርከበን ሃገራት ከባቢ ክቃወሞ ጸኒሕና ኣለዋ تمالي 26 حدار ኣብ هونغ كونغ ኣብ መንበሪ ህንጻታት ብዝተኸስተ ሓደጋ ባርዕ ልዕሊ 87 ሞይቶም በቲ ሓደጋ ህስያት ዝርከቦም 45 ከም ዝቆሰሉን ኣስታት 300 ዳሃዮም ጠፊኡ ከም ዘሎን ዝሓበሩ ጸብጻባት ቁጽሪ ምዉታት ክውስኽ ከም ዝኽእል ኣሚቶም ብሰንከቲ ኣብ ውሽጢ 60 ዓመታት ኣብ هونغ كونغ ካብ ዘጋጠመ ተመሳሳሊ ሓደጋታት ዝዓበየ ሰብኣዊ ክሳራ ዘውረደ ባርዕ ከቢድ ንዋታዊ ዕንወት ከም ዝወረደ እውን ተፈሊጡ ጠንቅቲ ኣስታት 4800 ህዝቢ ኣብ ዝነብረሉ ኣባይቲ ዘጋጠመ ባርዕ ንምፍላጥ መርመራ ይካየድ ኣሎ ብኩናት ዝዓነወ ትሕተ ቅርፂ ወሽመጥ ቃዛ ዳግማይ ንምሕዋይ ልዕሊ $7 ቢልዮን ከም ዘድሊ ውድብ ሕብራት ሃገራት ኣፍሊጡ በቲ ንክልተ ዓመታት ዝቐጸለ ወተሃደራዊ ወፍሪ እስራኤል ልዕሊ 80 ሚእታዊ ትሕተ ቅርፂ ወሽመጥ ቃዛ ፈጺሙ ከም ዝዓነወ ዝጠቐስቲ ውድብ ንምህናፁ ልዕሊ 15 ዓመታት ክወስድ ከም ዝኽእል ኣሚቱሎ ጃምላዊ ቁጠባዊ እቶት ወሽመጥ ቃዛ ብልዕሊ 9 ሚእታዊት ከም ዘንቆልቆለ ዝሓበረት ውድብ መላ ህዝቢ እቲ ወሽመጥ ተጸባይ ረድኤት ኮይኑ ከም ዘሎ ኣረድዩ እስራኤል ኣብቲ ወሽመጥ እተካይዶ ወተሃደራዊ ወፍሪ ተስፍዖ ብምህላዋ ኩሉ መዳዊ ክሳራታት መሊሱ ክውስኽ ከም ዝኽእል ይጥቀስ በቲ ካብ መወዳእታ 2023 ዝጀመረ ወፍሪ ዝበዝሑ ቆልዓ ሰበይቲ ዝርከብዎም ኣስታት 70,000 ፍልስጤማውያን ክቕተሉ እንከለዉ ልዕሊ 150,000 ድማ ቆሲሎም ቅልውላው ወሽመጥ ቃዛ ብዝሓለፈ ቀረባ ዓመታት ብደረጃ ዓለም ካብ ተራእየ ቅልውላዋት እቲ ዝኸፍአ ምዃኑ ጸብጸባት ይረዱ ፖላንድን ሽወደንን ኣብ ምምዕባል ጽላት ምክልኻል ዘተኮረ ናይ ኣስታት $3 ቢልዮን ውዕል ከቲመን እቲ ወተሃደራዊ ውዕል ሽወደን ንፖላንድ 3 ዝተራቐቓ ሳብማሪናት ክሰርሓላ ከም ዘጠቓልል ሰብ መዚ ምክልኻል ክልቲአን ሃገራት ሓቢሮም ነተን ሳብማሪናት ክሳብ 2030 ክትርከበን ከም ትኽእል ዝኣመተት ፖላንድ ኣብ ምምዕባል ኣሃዱ ሓይሊ ባሕሪ እወታዊ ተራ ከም ዝህልዎ ገሊጻ እዚ ከምዚ ኢሉ እንከሎ ፖላንድን ሽወደንን ወተሃደራዊ ቴክኖሎጂ ክለዋወጣን ስሩዕ ሓባራዊ ወተሃደራዊ ልምምድ ከካይዳን ተሰማሚዐን ኣለዋ ኣብ 2022 ዝተወልዐ ኩናት ዩክሬን ሃገራት ምብራቕ ኤውሮጳ ብሓፈሻ ሃገራት ባልቲክ ድማ ብፍላይ ወተሃደራዊ ዓቕመን ከደንፍዓ ከም ዘገደደን ክኢላታት ይጠቕሱ ዝኸበርኩም ተኸታተልቲ ዜና ንምፍጻም ኣርስታቱ لوغ ኤርትራ ኣብ ሻብዓይ ዋዕላ መራሕቲ ሕብረት ኣፍሪካን ኤውሮጳዊ ሕብረትን ተሳቲፉ ሃገራዊት ጋንታ ቅድድም ብሽክሌታ ኤርትራ ወግዓውን ህዝባውን ኣቀባብላ ተገይሩላ ኣብ መንደፈራን ማይ ዓይንን ንደቂ ኣንስትዮ ብትምህርቲ ንምሕያል ተሰትዩ ሰራዊት እስራኤል ኣብ ሰሜናዊ ክፋል ምዕራባዊ ገማግም ሓድሽ ወተሃደራዊ ስራሒት ኣበጊሱ ፓኪስታንን ኢራንን ጸጥታዊ ምትሕብባርን ንምዕማቕን ኣብ ዝተፈላለየ ጽላታት ምትሕብባር ንምድንፋዕን ተሰማሚዐን ቬኔዙዌላ ንሽዱሽተ ዓበይቲ ኣህጉራውያን መንገድታት ኣየር ሂባቶ ንዝጸንሐት ናይ በረራ ፈቓድ ሰሪዛ ዝኸበርኩም ተኸታተልቲ ዜና ተፈጺሙ ሰላም